ብዙሕ ሰብ እዚ እናሓተተ ይርከብ ሕጂ ካብ ዘለኹ ልምዲ ከመይ ይገድፎ ህይወተይ ብኸመይ ክቕይር ናይ ስድራ ቤት ህይወት ከመይ ከመሓይሽ ቀጻሊ እንታይ ክገብር ናበይ ዝኸዶ እዚ ህይወት ካብ ሓድሽ ከመይ ዝሰርሖ እዞም ሕቶታት እናሓተትኩም እንተኾንኩም ንምቕያር ካብ ፍርቂ መንገዲ ንላዕሊ ተጸቢዕኩም ኣለኹም ብዙሓት ሰባት ተጠቕሞምሎም ህይወቶም ዝቐየሩሉ 6 መፍትሕታት ክንዘራረብ ኢና እዞም 6 መፍትሕታት ንሒት ደቃይቕ ሰሚዕኹም ንብዙሕ ዓመታት ክስቡ ወይ ተጠቐሙ ነዚ ቪድዮ ላይክ ብምግባር ጀምሩ ነዚ መሃራይ ቻናል ሓድሽቲ እንተኾንኩም ከዓ ሰብስክራይብ ብምግባር ኣባል ስድራ ቤትና ይኹኑ ሕጂ ናብዞም 6 መፍትሕታት ንኺድ ቀዳማይ ቅድሚት እትህብዎ ፍለዩ እዚ ማለት ኣብ ህይወት ውሽጢ ሓደ ነገራት ልክዕ ዋላ እንትኾኑ ኣብ ዘይግዝኡ ወይ ኣብ ዘይእዋኖም እንትኾይኖም ግና ካብ ጥቕሞም ጉድኣቶም ይበዝሕ ስለዚ ኩሉ ግዜ እዋን ምርዳእ ቅድሚት እትህብዎ ነገር ምፍላይ ንባዕልኻ ንምቕያር ወይ ንምልዋጥ ወሳኒ መፍትሒ እዩ ንኣብነት ብቅድሚት 900 ኣቕምጡ ኣብ መወዳእታ ከዓ ሓደ ቁፅሪ ስርዑ እዚ ቁፅሪ ክንደይ እዩ ክትበሃሉ በዘይ ሰጋእ መጋእ ዋግኡ ሓደ እዩ ይኹን ደኣምበር እስቲ እዚ ሓደ ኣብ ቅድሚት ምስራዓዮ ክንደይ ኮይኑ ሓደ ብልየን ምሽ ልክዕ ከምዚ ቅድሚት ክኾን ዘይብሉ ነገር ቅድሚት እንተሰሪዕኹም ናይ ህይወትኩም ዋጋ ትፈልጡ ኣብ ህይወት ውሽጢ ልክዕ ከምቲ ሓደ ቁፅሪ ፈጣሪ ኣብ ቅድሚት እንተቐሚጥናዮ ህይወትና ትርጉም ዘለዎን ዓብይ ዋጋ ዘለዎ ኮይኑ ይቕየር ማለት እዩ ከምኡውን ስራሕ ትምህርቲ ስድራ ቤት ኩላቶም ብቅድመ ሰዓብ ኣቐምጡ ምቕዳም ዘለዎም ነገራት ዋጋ ዘለዎም ነገራት ፍለዩ ስለዚ እዚ ናይ መጀመርታ መፍትሒ እዩ ካልኣይ ዕላማታትኩም ፀሓፉ እዚ ጽፉፍ ዝኾነ ራእይ ክህልወኩም ይገብር ስለዚ በሸለልነት ኣይትንበሩ ዕላማ ይሃልኹም እትደልይዎ ነገር ፍለጡ ፍለዩ ፀሓፉ መጽሓፍ ጥቕመካ ከዓ ሰጋእ መጋእ ከይትብሉን ሓሳባትኩም ቀየርቲ ከይትኾኑን ክትውስኑ ስለ ዝሕግዝ እዩ እምበኣርከስ ዕላማኹም ፀሓፉ ካብኡ ብቕልጡፍኩም ትፍራእይዎ ዕላማኹም ወይ ጎልኩም ምፅሓፍ ማለት ልክዕ ሓደ ፕላሶ ወይ ህንፃ ቅድሚ ምስርሑ እንታይ ክመስል ከም ዝኽእል ብናይ ኢንጂነራት ኢድ ከም ዝሰኣል ፕላን ከም ዝግበር ኩሉ ልክዕ ሓደ ተጓዓዛይ ናበይ ከም ዝጓዓዝ ካርታ ከም ዝሕዝ ኩሉ ኣብ ህይወት ውሽጢ ጎል ምፅሓፍ ልክዕ ከምኡ ጽፉፍን ዝተጻረየ መንገድን ህይወት ንምጓዓዝ ይሕግዘና እዚ ማለት ግና ህይወትና ከም ዝፅሓፍናዮ ዓራት ብዓራት ክኾነልና እዩ ማለት ከዓ ኣይኮነን ህይወት ብኣጋጣሚ ዝተመልአ እዩ ከምኡውን ፈጣሪና ንዓና ካባና ትልሚ ንላዕሊ ናይ ባዕሉ ትልሚ ኣለዎ ስለዚ ካባና ዝሓለፈ ካብ ዓቕምና ንላዕሊ ዝኾነ ነገር ባዶ ቦታ ምግዳፍ ይህልወና ይኹን ደኣምበር እዚ ብምሕሳብ ትልሚ ዘይገበሩን ዕላማ ዘይቀመጡ መጓዓዝ ከዓ ናይ ሰነፋት ኣካይዳ እዩ ስለዚ ትልምኹም ኣብ ወረቐት ተቐምጡ ጽፉፍን ንጹርን እትበጽሖ ቦታ ይሃልኹም ሳልሳይ ልምዲ መስርቱ እዚ ኣድላይ ዋና ነጥቢ እዩ ናይ ወዲ ሰብ ተፈጥሮ ብሓደ ስርዓት ይረዳዳእ እዚ ከዓ ድግግማት ዝኾነ ለውጢ ብሓደ ለይቲ ይመጽእ ልክዕ ስለ ልምዲ እንትንዛረብ ስፖርት ምልዓልና ዝተለምደ እዩ ግልጽ ዝኾነ ናይ ልምዲ ኣብነት ስለ ዝኾነ እዩ ሓደ ሰብ ሓደ መዓልቲ ረዚን ክብደት ብዙሕ ኪሎ ክብደታት ኣልዒሉን ብጣዕሚ ፀንቂቑ ሰሪሑ ብሓደ መዓልቲ ዝኾነ ለውጢ ይመጽእ እቲ ምኽንያት ከዓ ግዜ ስለ ዝሓትት እዩ ይኹን ደኣምበር ንእሽተይ ኤክሰርሳይዝ እንተተደጋጊሙ ኣብ ኣካላትና ለውጢ የርኢ ስለዚ ብሓፂሩ ልምዲ ማለት ድግግማት እምበር ብዙሕ ምስራሕ ማለት ኣይኮነን እምበኣርከስ ወዲ ሰብ በዘይ ልምዲ ኣይነብርን ሕማቕ ዘይምስራሕ ደቂስካ ምውዓል ኩሎም ልምዲ እዮም ሕጂ ስለ ነፍስኻ ምቕያር ንዛረበሉ ግና ልምዲ ብልምዲ ስለ ምትካእ እዩ እምበኣርከስ እቶም ዝነዓኩሞም ቀለልቲ ልምድታት ነዊሕ ሰዓታት ሶሻል ሚድያ ምጥቃም ዘይምንባብ ግዜ ምብኻን ኩሎም ተደማሚሮም እዚ ዘለኹም ህይወት ሂቦምኩም ስለዚ ህይወት ንምቕያር ወሳኒ መፍትሒ ልምዲ ምዕባይ ከም ዝኾነ ፈሊጥኩም ካብ ሎማዓንቲ ጀሚሩ ካብ ንእሽተይ ክሳብ ዓበይቲ ልምድታት ምቕያር ጀምሩ ራብዓይ ተግባሪ ሰብ ኩኑ እዚ ክንብልን ከለና ኣብዚ ዘመን ዓብይ ፍልሊ ዝፈጥር እዚ ስለ ዝኾነ እዩ እዚ እንታይ ማለት እዩ እንተልኩም እዚ ዘመን ናይ ፍልጠት ናይ ኢንፎርሜሽን ዘመን እዩ ፍልጠትና ኣብ ኢድና ብሓንቲ ክሊክ ኮይኑ ቀሊሉ መጽኡ ይኹን ደኣምበር ብዙሕ ኢንፎርሜሽን ስለ እንፈልጥ ዝኾነ ለውጢ ኣይነምጽእ ምኽንያቱ እንታይ እዩ እንተልኩም ግብሪ እዩ ኣብ ዘመን ዝኾነ ሰብ ዝኾነ ክኽእል ይኽእል እዩ ካብ ዝኾነ ንላዕሊ ዝቐለለ ኮይኑ እዩ ዶክተር ኢንጂነር ኤዲተር ወዘተ ዝደለኹም ፍልጠት ኩሉ ኣክሰስ ይገብር እዩ ፍልጠት ንኣደባባይ ተቓሊሑ እዩ ከም ቀደም ኣብ ላይብረሪ ኣብ መደበር መጽሓፍቲ ጥራይ ኮነን ዝርከብ እምበኣርከስ እዚ ዝኣክል ናይ ወዲ ሰብ ፃዕሪ ዘጉድል ቴክኖሎጂ ተፈጢሩን ንነገራት ቀለልቲ መንገዲ ኣብ ዝፍጠረሉ ዘመን ውሑዳት ጥራዮም ዝጥቀምሉ ውሑዳት ጥራይ ፍልጠት ናብ መሬት ይውርዱ እዚ ይፍልል እዩ ኩሉ ሰብ ቀሊሉ ይኮ ክመሃር እንተደልየ ብዩቱብ ክመሃር እዩ ይኹን ደኣምበር ኢዱ ዓጻጽፉ ከፍ ይብሉ
ግብሪ የለን ውሑዳት ጥራይ እዚ ይጥቀምሉ ናብ መሬት ይወርድዎ ስለዚ ህይወት ምቅያር ናይ ግብሪ ሰባት ኩኑ ዘመን ዘምፅኡ ዕድል ተጠቀምቲ ኩኑ ሓምሻይ ውሽጣዊ ኩናት ምስዓር ሰባት ብዙሕ ግዜ ዓብይ ኩናት ምስ በዓልና ወይ ምስ ነፍስና ይመስለና እምበር ደጋዊ ነገራት ኣበና ዝፈጥሮ ዘለዉ ነገራት ንናትና ህይወት ናይ መጀመርታ ተሓተቲ ይኮኑ እንታይ ማለት እዩ ኩሉ ግዜ ኣብ ህይወት ውሽጢ ንዓና ዝድርብዩና ዝሰብሩና ህይወትና ዘበላሸው ነገራት ተስፋ ዝቆርፁና ዝጀመርናዮ ከይንውድእ ዝገብሩና ረዘንቲ ኩነታት እንትመፅእ ኣይኮነን ገንዘብ እንትፅገም ኣይኮነን ስራሕ ሲኢና ነገራት እንትተዓፃፀው ኣይኮነን ሰባት ህይወትና እንተርዝንዎ እውን ኣይኮነን ብሓፂሩ ደጋዊ ነገራት ኣይኮነን ይኹን ዳ እምበር ናትና ህይወት ዘበላሽዎ ውሽጣዊ ኩናት እንትስዕር እዩ ህይወት ምቅያር ጥዕናዊ ህይወት ምምራፅ እንትዕሊልና ኣብ ኩሉ ቦታ ዝርከብ ሰባት እዩ እዚ ማለት ንሃብታም ንተፈላጢ ይሰርሑ ማለት እዩ ገንዘብ ኣሎ ማለት ህይወትና ጥዕና ኣሎ ማለት ኣይኮነን ተፈላጥን ውሩይን ምዃን እውን ከምኡ ደጋዊ ነገር ይኹን እኳ ዝሰመረ እንተመሰለ ውሽጣዊ ነገርና ምስዓር እንተዘይክእልና ኪሳራ እዩ ብዙሓት ተፈለጥቲ ውሩያት በዓል ሃፍቲ ንባዕሎም ክቆትሉ ወይ ከዓ ኣብ ፍሉይ ወልፍታት ተሰኽቲቶም ኣእምሮኦም ክዕሹ ከደንዝዙ ምርኣይ ዝተለምደ እዩ ነዚ እውን ካብ ደጋዊ ኩነታት ብላዕሊ ብውሽጣዊ ኩናት ምስዓር ቀዳሚ ዝኾነ ስለዚ ውሽጣዊ ኩናት ስዒርና ምስ በዓልና ምስ ነፍስና ተዓሪቕና ንዘሕለፍኩሞ መንገዲ ንዝተጋገኹሞ ጌጋ ኩሉ ንባዕልኩም ይቕሬታ ብምጋር ምኻድ ይፅበየኩም እዚ ከም ዝበሃል ቀሊል ኣይኮነን ግዜ ሓትት እዩ ይኹን ዳ እምበር ንነፍስኻ ስለምቕያር እንትሓስቡ ብመጀመርታ ንውሽጡኹም ረኣዩ ስጉሙ ውሰዱ ንባዕልኩም ፅቡቕ ነገር ንገርዎ መንነትኩም ከባኻትኩም ንላዕሊ ዝኣምኖ ኣካል የልዎን ንነፍስኩም ኣይትኽእልን እንትብልዋ ኣይትኽእልን ትኽእልኻ ምስ በልኩም ከዓ ይኽእል እየ ኢሉ ይኣምን ስለዚ ብመጀመርታ ስለ ባዕልኩም ኣቓልቦ ሂብኩም ስርሑ ካብ ውሽጥኩም ኩናት ናፃ ውፁ ካብ ምስ ነፍስኩም ዘሎ ክርክር ክትዕ ተሳደዱ ንባዕልኩም ሰዓሩ ምስ ባዕልኩም ተራዳዱ እዚ ቀሊል ከም ዘይኮነ ርድኡ ይኹን ዳ እምበር ምትግባር ዘይከኣል ግን ኣይኮነን ስለዚ ፈትንዎ ሸርሻይ ምንባብ መጽሓፍ እንንብቦ ብዋንነት ምፍላጥ ኣይኮነን ምክንያቱ ሕጂ ንደልዮ ነገር ጥራይ ብዙሕ መጽሓፍ ኣኻኺቡ ዝብትነልና ኣሎ ወይ ኣርቲፊሻል ኢንተለጀንት ዝመፀሉ ዘመን እዩ እንታይ ደኣ ንምንታይ ምንባብ ይበሃል እንተልኩም ናይ ኣቓልቦ ንምዕባይን ናይ ትዕግስቲ ዓቕማ ንምዕባይን እዩ ኣብዚ ግዜ ናይ ወዲ ሰብ ኣቓልቦ ብኣቨረጅ 3.14 ሰኮንድ እናተባህለ ይርከብ ምክንያቱ ቲክቶክ ወሰኺ ብዙሓት ፕላትፎርማት ናይ ሰብ ናይ ኣቓልቦ ዓቕሙ እናቐተልዎ ስለ ዝኾነ እዩ ስለዚ ሰባት ትዕግስቲ ዘይብሎምን ኣብ ሓደ ነገር ምጽናሕ ዓቕሞም እናጎደለ መፅኡ እዩ ስለዚ ነዚ ንምቁፅፃር መጽሓፍ ምንባብ ንባዕልኩም ምሕካም ትኽእሉ ስለዚ ንባዕልኻ ንነፍስኻ ንምቕያር ሸርሻይ መፍትሒ ከዓ መጽሓፍ ምንባብ እዩ ማለት እዩ ስለዚ እዞም 6 መፍትሕታት እንተማዕቢልኩም እዚ ዘይበሃል ምምሕያሽ ከተምፅኡኹም እዚ ልምድታት ብጣዕሚ ዕዉታት ዝኾኑ ሰባት ተወሰዱ እዮም ኣብዚ ወዲና እንተፈትሕሞ ላይክ ነዚ ቻነል ሓድሽ እንትኾንኩም ሳብስክራይብ ብምግባር ኣባል ስድራ ቤትና ይኹኑ ቻው ቻው ጠጥዕሙ ንኹሉ ሰብ ዓለም ህይወት ዝቕይሩ ጥቕምታት ስቕታ ብጣዕሚ ሓያል ቋንቋ እዩ ይኹን ዳ እምበር መብዛሕትና እዚ ሓያልን ሓደገኛ ፅዋር ከመይ ከም ንጥቀም ኣይንፈልጦን ንሕና ሰባት ብዙሕ ግዜ ንቓልን ንተግባርን ንሰሓብ ኢና ይኹን ዳ እምበር ብጣዕሚ ዓሚቕ ዝኾነ ሓይሊ ኣብ ስቕታ ኣሎ ኣብ ዓሚቕ ስቕታ ውሽጢ ናይ ምፍዋስ ናይ ምንቃሕ ከምኡ እውን ብጣዕሚ ዓሚቕን ሓያልን ዝኾነ መንነትና ምልዓል ንኽእል ጽሞና ማለት ድምፂ ዘይብሉ ጥራሕ ዘይኮነስ ብተወሳኺ ምስተውዓልና ክዓቢ ዝበለፀ ውሳነ ክንውስን ንኩሉ ዓብይ መሳርሒ እዩ ንሕና ኣብዚ ሓሳብ ተኸፋፍል ዓለም ኢና ዘለና ድምፅታትን ኣውያታትን ኣቦቶም ኣለዉ ኣብ ኩሉ ነገራት ዓይንና ዝሕዙ ነገራት ኣለዉ እዮም ንኣብነት ማሕበራዊ ሚድያ እንተወሲድና ከም ቲክቶክ ኢንስታግራም ቲቪ ዕላላት ገሊኦም እዮም እዚኦም ብሓባር ኮነ ብተናፀል እንተተዓዚብኩሞም ውሽጣዊ ሰላምና ዝሕምሱ እዮም ስቕታ ካብ ልቢ ዝፍልፍል ካብ ደጋዊ ዓለም ኣይኮነን ስቕታ ማለት ዝኾነ ከይሰራሕኻ ኮፍ ምባል እውን ኣይኮነን ብስቕታን ብጽሞናን ምስ ነፍስኻ ብምዃን ሰላም ምድላይ እዩ ስቕታ እንተተቐቢልናዮን እንተተለማሚድናዮን ብቐሊሉ ዘይንርበሽን ብንእሽተይ ነገራት ድንብርፅ ዘይንብልን ንኸውን ሓደ ሰብ ጽምዋ ክገብር ኣለዎ እንተኢልና
إزي مالت كأ جد نفس بزي بلجو وين أب أجرابات وقع زلوا مالت يكونن جناخ نبتخروا بطا ولا يهلكم أما على توهيوتكم صموات خنلو ساعات كلكم اللو إزي أبز خني خل بطا نأبنت كتبوا عزو خلكم نجهبون الناس تخم صموان تدلكم بتسعة كتبكم لا تخلكم كمان كتبقصن كلكم صموان تدلكم كتبكم لا تخلكم بازي بلبتي أبحث حد دقائق صموات خنلو جزء كلكم يجبأ مالتي سقطة عم تنفس زلو نعرف تسعتوني أب كباركم زلو كل حوص واسنج أو تنسل زخنة سقطة نبل احتسابات لك خمن قست السماوات ويكا كم جنة مدحن أنفت ويبوتعي سقطنا أنهم قالوا زخر قالوا قطري بزح من الدماء تخيل سقطة كبنمس من وارن العلي مس نفس خاموخان انت نمهر نحدش نجار نحدش رأين عبيتن معصن خفت سقطها أوشتكم زلعك أرحيلي نخطر خوز حجزكم يوم كابزنا عالم هو كترحقوا وشتكم بتصموات رح نقولكم مخمصون كلهم كل نجار كسيلو زحلف مبر تقالس ونجار فتصم يلن أبزوا عن زي زرخكم محيلي أبتخطوا علوة دولي نجار كتوا علوة خلوهم كما يجرنا حيل نكم تلكم كأ بنشت تجمروا وشتكم بهو كستم لن تخينوا من أنتان كيكروكم بنشت تجمروا نفلما وين ما جمر جزيء تصموا خدكم كلهم أمرهم سقاي بلوني ناب كل نجار خيد زدلي جن كأ نلسوا يخون ده أمبر كي خيد لكم مسوق عسن تجمركم مسنوسكم سلامة فترون زرلكم أمرهم ظوف دوكم بطا أستوعلوا عبتوا عن نزخنا نجار هل خيتاتون زرلكم تصموا بعلو كنجس كفعلكمي أبسط تعوشتي نايب حكي نحنا نحسبوا انتايو زبلنا أمرنا حساب نسمعت نسمع أمرنا نمر رجاء تصموها جزين توسب وشتنا بتلاقى مزعن كفعن كفات ندحنا حساباتنا نمارا مرلون نعزبلون بوتا نفتر بصراحة بخالقتن بستفلالوي نجرات مجننا جزي مسعان أبستلمر العالم صموها سقطها مركب بطعم خبيديو يخون ده أمبر تتخكل من نتلان مركب تونا مساحيد بسقطان بقالون نبعلغا من الدمات مسمعين نمنتاي كم استفترنا نمنتاي كم نبر نمنتاي كم قبر كم زلنا مالس نرغول أفسقطها وشتبو مخانو نتن سمعين سقطها نايبع لكم زخونا نقرات بتفطرنا خم سحولوني بتوسخي سقطها بحتى وناي نفسنا قنقاي سقطها نايفت أرو قنقاي أبز سقطها دي نايفت أرو حساب نهيوة من النت بعنقد كنرداء يخلنا نايفت أرو قنقاي بمفلات نهاية أبابن نهاية بحك دمس مسمع نخيل ما يود سبدوب زسجرو قنقاون سقطاي باب معلتو هو كتزمولا عالم بصمونا منور مسمولك كتواحيل الزراخب دلدلون سقطاي هيوة سحباتيا سلازي نقرات جزيو محليهم ناخم موضوط قوهم تخلوخم نازي مهرات سعر زيد اللي سحباتي بلو نفسهم كم ماجنيت حسبوا ماجنيت حاتين محاز ددحر حاتينا يخيدني نصو بوطو يحيزو يدو زبل حيال سحبات سلازلوا حاتين زبلنا ويزمتس وطم نقرات ناوخ الصحة وزغلو نصو سلازا قدودهم زيكوناس حاراس بالسلودومي وطم حتاوي ناوخ صحاوام تفتراويو ود سبون كمزي تمساساليو صموا كتلا ممدون كلهم نفسهم أي تفرحوا وش أو سلامكم نعبكم كتمتكم كلهم ندليتاتكم ماجنيتكم تخونوا بقى قص بقص قص ندابلو بعلم يمناوخم زموتو أبزي كمي قرنا أنا ماجنيت نخون زبب حتو ناي بزحاتيو وش أو سلامكم من أمركم من كجانفكم من كله أي تقاوموا ناهيوتكم كتمتوون كتقبلون زلكم نجارات قالوا نصاتهم كأ رجعت سلامن يوم دمت صموا تلاما مدو إتمن تايسي حيلهم ترهملو أبد بوتايو ترجم زلهم ركبات زن الدقو أبد سقطة وشتين بقالات كاب زرارادو إن العلي بمرعين بسقطان تراي انتاي كم تسمع مزور الدو سبات عمي وركب كم زلهم نردا أبهي واتكم تريلي وانا قرد زرزلكم صحفوه بالصدقاء أمركم تملكتوه بلبكم فلتوه بحرزي إتو قد داير السعوه قدن كخونا اللو يتولو جزيو أحليونا هم كن زمتس ارقص أن ياخدكونا لكم إتجزيو على بنوس راي فلات بقى سقيلكم تتمنوا نسخم أن حسبكم بر أن علشكم يكونكم أمرنا عبي مساريو كل سب نايب على وكيت وهرمت زرخبر له بزيت سعر دليتاتن نوانا نمتقل من قديو لك كم واحد رباي دوزو بلو نجر ولا حدا إلا كل سب نايب على حيل المركب كأ فلما اتساء هو تعذب يكبدكم نكفل طلو
ንሱ ከዓ ከም ካልኦት ንቑሕ ተሳትፎ ክግብር ከም ዝኾነ ክኣምን ኣለዎ። ከምኡ ከዓ ስምዒትኩምን ሓሳባትኩምን ተግባራትኩምን ዝደለኹሞ ነገር ናብ ድላይኩም ክሪእዎ ከም ዝኽእሉ ክትፈልጡ ኣለኩም። ምክንያቱ ስቕታ ብፅሞናን ትዕጀብ ጭንቀት ፍርሃት ይእለ ህይወትና ብምርግጋእ ከዓ ንመልኦ ንባዕልና ኣቓልቦ ግዜ እንተሂብናዮ ከም መንእሰይ ብኻልኣይ ንሕደስ ኣብዛ ዓብዓብታ ማእኸል ንህይወትና ሚዛን ንህብ ስቕታ ለምለም ዝመልኦ ገዛ ይፈጥረልና ናይ ምዕባለ ናይ ምንቃሕ ቦታ እውን እዩ ኣእምሮና ሓደሽቲ ነገራት ንምፍፋል እውን ይጥዕሞ ንስኻትኩም ነገራት ንምዕዋት ቃልሳይ ትገብሩንኹም ኣእምሮኹም ካብ ዝርብሹ ነገራት ትርሓቑ ምክንያቱ ኣብዚ ግዜ ወሓዚ ትኹረትናን ኣቓልቦናን ንረኽበሉ ቦታ እዩ ኣብዚ እዋን ግና ኣቓልቦ ዝሰርቁ ነገራት እንተመፅኦም ኩሉ ነገር ስለ ዘበላሽዎ ኣቓልቦኹም ዝወስዱ ነገራት ክህልው ዘይምፍቃድ ውሽጣዊ ሰላም ከዓ ኣብ ስቕታ ይርከብ ኣብዚ ቦታ ሓሳብኩም ጸጥ ክብል ምግባር ስምዒትኩም ምቁፃር ማለት ኣይኮነን እንታይ ደኣ ነገራት ተዓዘብትኩም ትኾኑ በዘይ ፍርዲ ውሽጣዊ መንነትኩም ትርዩ ነብስኩም ትፈልጡ ኣበይ ከም ዘለኹም ምፍላጥ እዩ ስቕታ ውሽጣዊ ናይ ጥበብ ፃውዒት እንሰምዐሉ እዩ ዝተሸጎረ ክእለትና እንኸፍተሉ መንገዲ እዩ ብዙሓት ስለ ስቕታ ኣብ ጽሞና ዝርድኦ ብስቕታን ብጽሞናን መንነትካ ምፍላጥ ዝብል ምስጢር እዩ ኣብ ስቕታ ውሽጢ ንባዕልኻ ብምስማዕ ናይ ውሽጣዊ ድሌትናን ውሽጣዊ ዕላማናን ንረኽቦ ብኣቓልቦን ኣብ ስቕታን ውሽጥን እዩ ብዙሓት ስቕታ ማለት ካብ ድምፂ ጥራሕ ርሒድካ ኮፍ ምባል ይመስሎም እንዳ እምበር ንሱ ዘይኮነስ ስቕታ ብጽሞና ምንባር ማለት ብውሽጥና ዘሎ ውሽጣዊ ድምፂ ብምስማዕ ካብ ረበሻ ተኸቢብካ ምንባር እዩ ዝመልናዮም ብምግባር ሰባት መንነቶም ይትረኽቡ ህይወቶም ይቕይሩ ብዙሓት ናይ ፀገማት እዋናት እውን ብስቕታ በዘይካ ውሽጣዊ ምርባሽ እዞም ግዜታት ምሕላፍ ከም ዝከኣል ይእመን ክሳብ ሕጂ ምሳይ ተጸኒሕኩም ሓሳብኩም ኣብ ኮመንት ኣቐምጡ ኣነ ከዓ ንሳቶምን ካልኦትን ወሲኸ ብኻሊእ ቪድዮ ክንራኸብ ኢና ክሳብ ሽዑ ተጥዕሙን ኩሉ ሰብ ዓለም ቻው ቻው ይቐኒለይ